ሃሎ ሄኖክ። መርሓባ ሳሚ። ደሓን ዶ? ከመይ? እዋእ፣ ብዘይካ ናትካ ምጥፋእ ኩሉ ጽቡቕ። ተጠፊእና። ሓቅኻ ኢኻ። ዘገርም እኮ እዩ። እንታይ ኢኸ እቲ ምኽንያት? እንታይ ፈሊጠ ኢልካኒ ኢኻ? ዋላ ሓንቲ ምኽንያት የብለይን። እንታይ ደኣ እሞ ክንብል ኢና? ስራሕ ዶ ይበዝሕ ኣሎ እዩ? ችድ! ዋላ እንተበዝሐ እሞ ምስ ፈተውትኻን ኣዕሩኽትኻን ዘየራኽብ ድዩ ሄኖከ? እዋ፣ እዋ፣ ኣይፍለጥን እዩ። ብዙሕ ሰብ ብስራሕ እዩ ዘመኻኒ ኢለ። ሓቀይ እኮ እየ። ሓደ ሓደ ግዜ ወላ ሓንቲ ስራሕ ዘይብሉ ሰብ ጥውይውይ ክብል ዝውዕል ቢዚ እንዲና ኮይንና እዩ ዝብለካ። ኣታ ተኾንካታ። እይ ሳሚ፣ ከምኡ ኣጋጢሙካ ኣይፈልጥን። ስለዚሲ ስራሕ ዘይብልካ ከለኻሲ ቢዚ እየ ኢልካ ከይትብለን ዲኻ ትብለን ዘለኻ? ዋ፣ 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 ዘይወጸኒ። ንስኻ ደኣ እሞ ብዙሓት ተገልገልቲ ዝመላለስዎ ስራሕ ሒዝካ ስራሕ ክበዝሓካ ናይ ግድን እንድዩ። ኣነ ዝብል ዘለኹሲ ነዚኦም ግዜኦም ብላሽ እናባኸኑ ግዜ የብለይን ዝብሉ ማለት እየ። ኣላ ሄኖካ፣ ኣበይ ደኣ ኣለኻ? ኣነ ደኣ ኣብ ስራሕ ኣለኹ፣ እንተ ጥዒምካ ማክያቶ ምሰተና። ደሓር ከኣ ስለ ዝጠፋእካ እኮ እየ ዝድውል ዘለኹ መስለኒ። ፈሸለ፣ ጽቡቕ ሓሳብ እዩ፣ ደስ እንዳበለኒ። ናይ ብሓቂ እኮ እየ። ስራሕ ደሓን ዲኻ ዘለኻ? ስራሕ ደኣ እሞ ናበይ ከይከደና? ንምለሶ ኸኣ። በቃ ጽቡቕ። እሞ ኣብቲያ ኩሉ ግዜ ንራኸበላ እሞ ዘይንራኸብ። ሕጂ መጻኹ ዝዓርከይ። በቃ ክጽበየካ እየ ሕራይ። ቻው። ቻው ሳሚ ሓወይ። መርሓባ ፍጹም። ሄኖክ፣ ደሓን ዶ? ጽቡቕ። እሞኸ? ኩሉ ጽቡቕ። በየን በየን ዳ? ኣጋጣሚ ብስራሕካ መጺእካሲ ኣይጸናሕካንን። ኣሃ፣ እወ፣ ሻሂ እንዲና ንሰቲ ዘለና። ንዓና ዓና ምሰል። ምስ መን ዲኻ ዘለኻ? ምስ ሳሚ ኣለኹ። ሳሚ ኢልካ? ሳሚ ዳ፣ ሳሚ ዓርክና። ምጻእ ክንጽበየካ ኢና፣ ኣብዚ ኢምፔርያል ኣለና። ደሓን ንእሽተይ ስራሕ ከኣ ኣላትኒ። ኣታ ንዓንዶ? ዋ፣ ግድን ሕጂ ክስራሕ ዘለዎ ስራሕ ድዩ? ደሓን ሄኖክ ዓርከይ፣ ቻው ጥራሕ። ዋ፣ ሕራይ በል ካብ በልካ፣ ኣነስ ክትመጸና ምደለኹ። ሕራይ በል ቻው። ቻው፣ ኣይንጠፋፋእ። ሕራይ ክድውለልካ እየ፣ ቻው። እንታይ ደኣ? ኣይመጽእን ድዩ ኢሉካ? ኦ፣ ኣይጠዓሞን መስለኒ፣ ስራሕ ኣለኒ ኢሉኒ። ክላእ፣ ስራሕ የብሉ፣ ገለ የብሉ። ንዓይ ከይረክብ ኢሉ እዩ። ኣታ ሳሚ፣ እንታይ ኾንካ ዳ ከምኡ ትብል ኣለኻ? ከምኡ እዩ እምበር። ንዓ ሻሂ ስታይ ምስ በልካዮ፣ ምስ መን ኣለኻ ኢሉ ሓቲትካ ሓቀይ? እሞ? ምስ ሳሚ ኣለኹ ምስ በልካዮ ስራሕ ኢሉ ኣመኸኒ። ኖ፣ ኖ፣ ኣነስ ከምኡ ይመስለንን። ግደፎ እምበር፣ ነዚ ደኣ እሞ እንታይ ክተመኽንየሉ ኢኻ? ፍሉጥ እንድዩ። ስራሕ እንተ ዝነብሮ፣ ምስ መን ኣለኻ ዘብል ኣይምነበሮን። ምስ መን ኣለኻ ከይበለ ስራሕ ኣለኒ ምበለካ ነይሩ። እንድዒ ወደይ፣ ኣነስ ከምኡ ይብለኒ። ሕሰቦ እንዶ። ንሱ ምስ ዝደልዮ፣ ምስ ደስ ዝብሎ ሰብ ነይርካ እንተትኸውን እኮ ምመጸ ማለት እኮ እዩ። ኣነ ዝብለካ ዘለኹ እኮ ስራሕ እንተ ዘይነብሮሲ፣ ስለምንታይ እሞ ንስኻ ምሳይ ስለ ዘለኻ ጥራሕ ክመጽእ ዘይክእል? እንታይ ዶ ዝተባሃልኩሞ ነገር ኣሎ? ዋላ ሓንቲ ዝተባሃልናዮ ነገር የለን። እንታይ ደኣ እሞ? ኣንታ ሄኖክ፣ እቲ ምኽንያት እዝን እዝን ክብለካ ኣይክእልን እየ። ግን ከኣ ምሳይ ጽቡቕ የለን። ዋ፣ ከመይ ከመይ እዚ ነገር? ዋላ ሓንቲ ዝተባሃልኩሞ ከኣ ዘራኽበኩም ነገር ተዘየለሲ፣ ከመይ ገይሩ እሞ ምሳኻ ጽቡቕ ዘይህሉ? ዝብሎ ዘለኻ ሕቶ ንዕኡ ጥራሕ እዩ ዝምልከት። ካብ ምንታይ ተበጊስካ ከምኡ ትብል ኣለኻ ማለተይ እኮ እየ። ኣነ ደኣ ካብ ምንታይ ተበጊሰ መስለካ? ሰላምትኡ፣ ኣቀራርብኡ፣ ኩሉ ነገሩ ዝሒሉኒ። ወረ ምዝሓል ጥራሕ ዘይኮነሲ፣ ከምዚ ንዝግጥዓሞ ኢልካ ሰላም ትብሎ፣ ከይፈተዎ ሰላም ይብለኒ። እዋ። እዋ፣ በቃ ቅጭ ዘምጽእ ሰላምታ። እዋ። እሞ እንታይ ኾንካ ኢልካ ንስኻ ዘይትሓቶ? ኣንታ ሄኖክ፣ ኣነ ንዕኡ እንታይ ኢለ እየ ክሓቶ? ንዕኡ ከቀይም ዝኽእል ነገር ዝገበርኩ ዋላ ሓንቲ ነገር የለን። ማለትስ ሕርኽርኽ ዝብለኒ ነገርስ ዋላ ሓንቲ የብለይን። እንታይ ድዩ መሲልካ ሳሚ? ከምዚ ትብሎ ዘለኻ ዝገብር ተደኣ ሃልዩ፣ ገለ ምኽንያት ኣለዎ ማለት እንድዩ። እሞ ምኽንያት እንተሃልይዎ ስለምንታይ ከምዝን ከምዝን ትገብር ኣለኻ ኢሉስ ምኽንያቱ ዘየቕርብ? እወ፣ እሱ ደኣ ከምኡ ክብል ነይርዎ እንድዩ። ግን ንስኻ ኸኣ ካብኡ ዘይተጸበኻዮ ነገር ምስ ዘጋጥመካስ እንታይ ኮንካ? እንታይ እቲ ምኽንያት? ሰላምታኻ ወይ ከኣ ኣቀራርባኻ ደስ ኣይበለንን ክትብሎ ነይርካ። ዘይከውን? ዘይከውን እባ ኣይትበል። ባእሲ ወይ ጽልኢ ናብ ዝኸፍአ ደረጃ ንኽዓቢ ንኽበጽሖን እኮ ዕድል ክትህቦ የብልካን። ንነገራት ከኣ ቀልጢፍካ እንተ ተዘራሪብካሎም ጥራሕ እዮም ክፍትሑ ዝኽእሉ። እምበር፣ ተሃላሊኽካን ስቕ ስቕ እንተ ደኣ ኢልካ፣ ዘይመልክዖም ክሕዙ ይኽእሉ እዮም። ኤይ ምኩ ጓለይ፣ ጽቡቕ ግዜ ዶ ኣሕሊፍና? እወ። ብራቮ እዛ ጓለይ፣ ተሓጒስኪ? እወ፣ ተሓጒሰ። ብራቮ እዛ ጓለይ። ንግዜኡ ብግቡእ ዝጥቀመሉ ሰብ ሕጉስ እዩ ዝኸውን። ምኽንያቱ ኸኣ ንግዜኻ ብግቡእ ከየባኸንካ እንተ ደኣ ተጠቂምካሉ፣ ዝሓሰብካዮ ነገር ፈጺምካዮ ወይ ተግቢርካዮ ኣለኻ ማለት እዩ። ዝሓሰብካዮ ነገር እንተፈጺምካ ኸኣ ተዓዊትካ ኣለኻ ማለት እዩ። እንተ ደኣ ተዓዊትካ ኸኣ፣ መልስለይ። ሕጉስ ትኸውን። ብራቮ እዛ ጓለይ፣ ሕጉስ ትኸውን። ሕጉስ ንኽትከውን ከኣ ግዜኻ ብግቡእ ክትጥቀመሉ ኣለካ። ብመደብ ክትከይድ ኣለካ። ብላሽ ግዜኻ ዘይተጥፍእ ሰብ ክትከውን ኣለካ። ሓቀይ ዶ? እወ። ብራቮ እዛ ጓለይ። ንኹሉ ነገር ኣብ ግዜኡ ዝትግበርን ዝስራሕን። እወ። ግዜ እቲ ዝኸበረ ነገር እዩ። ብግዜኻ ምጽዋት ማለት ብህይወትካ፣ ብመጻኢኻ፣ ብዕድልካ ምጽዋት ማለት እዩ። ሓቀይ ዶ? እወ ባባይ። ብራቮ እዛ ጓለይ። መርሓባ ሄኖክ። እታ ፍጹም። ደሓን ዶ? ኣበይ ደኣ ኣለኻ? ኣለኹ ኣብ ሓደ ቦታ። እሞ ምተራኸብና ዶ? ጸገም የለን። ስራሕ ወዲእኻ ዲኻ? እወ፣ ወዲእና። እሞ ወላ ናብ ስራሕ ምጻኒ እሞ፣ ሽዑ ኣብ ገለ ወጺና ሻሂ ንሰቲ። ሕራይ፣ ምጻእ ሄኖክ። ሕራይ፣ ቻው። ቻው። ድሕሪ ሕጂ ኣብዚኣ ክንመጽእ ኢና ኩሉ ግዜ፣ ኣብዚኣ ነንብብ፣ ኣብዚኣ ኸኣ ንፋስ ንውቃዕ። እታ ከይድና ኸኣ ፓስተን ካፑቺኖን። ሕና ይበል። ስማዕ እንዶ ፍጹም። ምስ ሳሚ እንታይ ኮንኩም ኣለኹም ዲኹም? ዋ፣ ይሄ እንታይ ኮንኩም እንዳ? ንዓ እንዶ ግዳ ጽቡቕ ጌርካ መልሰልና። እንታይ ኮይንና ኣለና ዶ ኢልካዮ? ኣነ ካብ ባዶ ተበጊሰ ከም ዘይሓተካ ትፈልጥ ኢኻ። ካብ ባዶ ከም ዘይትብገስ ርዱእ እንድዩ። ግን እቲ ዝበለካ ተትነግረኒ ኸኣ ጽቡቕ ነይሩ። ኣቀራርብኡ ምሳይ ከም ቀደሙ የለን። ተለዊጡኒ። ኣነ ኸኣ እዚኣ ገይረ የብልኒ። ኩሉ ነገሩ ደስ ምባል ኣብዩኒ ኢሉኒ። ስቕ ኢሉ በጃኻ ኢለካሲ። እንታይ እዩ ጸገም? እንታይ መስለካ ሄኖክ? ኣነ ብሓደ ጉዳይ ኣይተሓጎስኩሉን። ብምንታይ ጉዳይ? እንታይ ኢኻ ገይርካ? ንመን ንዓይ? ንዓይ ዶ ዋላ ሓንቲ። እዋ፣ ኣንታ ከመይ ከመይ ኢኻ ትገብሮ ዘለኻ ዘረባ? ኣነ ብሓደ ነገር ኣይተሓጎስኩሉን ኢልካ። እዋ። መሊስካ ኸኣ ንዓይ ዋላ ሓንቲ ኣይገበረን ትብል ኣለኻ። ስለዚ ዝበሃልካ ኣይተረድኣንን። ደሓን ሄኖክ፣ እሱ ብዘለዎ ዶ ክንድነ? እየ፣ ከምኡ ይሓይሽ? እወ፣ ከምኡ ይሓይሽ። ካብ ብድሕሪኡ ኣብ ቅድሚኡ ክነግረካ ኣለኒ። ሕራይ፣ ጽቡቕ። እንታይ ደኣ ሰብ ቆጺሩ ጠፊኡ? ኣብ መንገዲ ገለ ዘደናጉ ረኺቡ ከይከውን እምበር፣ ቆጸራ ምኽባር እኳ ዘርክቦ የብሉን። ሄሎ ሄኖካ። ኤታ ፍጹማ፣ እንታይ ደኣ እዚኣ መልክዕ? መጻኹ፣ መጻኹ። ኣብ ጥቓኹም ኣለኹ፣ ኣብ ጥቓኹም። ኣረ፣ ይመጽእ ኣሎ። ንዓይ እኮ ገሪሙኒ ዘሎሲ፣ እንታይ በዲሉኒ ወይ እንታይ ጌርካኒ ኢኻ? ደሓን፣ እቲ ዝብሎ ክንሰምዖ እንዲና፣ ንስኻ ጥራሕ ዘሕርቕን ዓውዓው ዘብልን የብልካን። ዘገርም እኮ እዩ። በንጻሩ ኣነ ኣብ ልዕሊኡ ዘለኒ ክብረት ክነግረካ ኣይክእልን። ኣታ ሳሚ፣ ንሱ እውን እኮ ኣብ ልዕሌኻ ዋላ ሓንቲ ሕማቕ ኣረኣእያ የብሉን። ብዛዕባኻ ሕማቕ ክዛረብ ከኣ ሰሚዐ ኣይፈልጥን እየ። ሰብ ኢሎሞ እኮ መትሓዚ ጉድ። ንስኻ እናፈተኻዮ ይጸልኣካ። ንስኻ እንተኽበርካዮ መሊሱ ይንዕቐካ። እወ፣ መጽእ ኣሎ ከማን። ሕጂ ጥራሕ ጽቡቕ ጌርካ ሰላም በሎ ኢኻ። ደሓን እዩ፣ ጸገም የለን። መርሓባ ፍጹማ። ደሓን ዶ? ከመይ? ሃየ። ከመይ? ስራሕ ከመይ? ሰላም እዩ። ኣማን ድዩ? ኣማን እዩ፣ ኣማን። እሞ እንታይ ክትሰቲ? ሻሂ፣ ቡን፣ ማክያቶ፣ ካፕቺኖ፣ ወላስ በቃ፣ ማይ? ዋላ ሓንቲ ሰቲ። እዋ፣ ከምኡ ዝበሃል ዘየለ? ገለ ዘይሰቲ? ኖ፣ ኖ። ፌበን ከኣ ቡን ጌራ ጸኒሓሲ፣ ዳርጋ ካብ ገዛ ክትሰቲ ጸኒሓ። እሞ ንዓና ደስ ክብለና ሓደ ነገር ውሰድ እምበር። ኣነገርኩዋ፣ ቡን ክሰቲ እየ ከማን ቁሩብ ብድንጉ ኢለኩም። እሞ ቡን ከተቃርር ጸኒሕካ ኢኻ ንዓና ደንጊኻና? እወ፣ እንታይ ደኣ ከይተባረኽካ ኣይትወጽእን ኢኻ ዝበሃል ነገር ኣሎ እንዶ። ደሓር ከኣ ቡን መባኾሪት እንድያ። እወ፣ ቡን ዕላል እንተ ደኣ ሃልዩ መባኾሪት እንድያ። ደሓር ቡንን ዕላልን ከኣ መኻይድቲ እንድያ። መካይድቲ ተበሉኻ ኸ? እወ፣ ኮፍ ምስ በልካ እንድዩ ዕላል ዝጅመር። እሞ ፍጹማ፣ ከምቲ ብመሰረት ትማሊ ዝተዘራረብናሉ ኢና ሰለስቴና ተራኺብና ዘለና። ሳሚ ኣቀራርብኡ ጎዲልኒ፣ እንታይ እዩ ኮይኑ? ሕማቕ ባህርያት ይርእየሉ ኣለኹ እብለካ ኣለኹ። ይህ ሳሚ ከምኡ ዶ ኣይኮነን? ዋእ፣ እወ ጽቡቕ ኣለኻ። ቅድሚ ሕጂሲ ኩሉ ነገርካ ብሩህ፣ ኣዝዩ ደስ ዘብል እዩ ነይሩ። ሎሚ ግን እንታይ እየ በዲለካ ክርድኣኒ ኣይክእልን እዩ። ኩሉ ነገራትካ ካባይ ይቕየር ኣሎ። ማለት ዝበደልኩኻ ነገር እንተሃልዩ ከኣ ባዕልኻ መጺኻ እዝን እዝን በዲልካ በለኒ እሞ ኣነ እውን ጠባየይ ዘይእርመሉ ምኽንያት ዋላ ሓንቲ የለን። እይ ፍጹም። እዋእ፣ እንታይ ይመስለካ ሳሚ? ኣነ እኮ ማዕረ ክንድዚ ንስኻ ትብሎ ዘለኻ ተቐይረ ይብልኒ። ግን ከኣ ሓደ ደስ ዘይብል ነገር ተዓዚበልካ። ይትረፍ ዶ ንስኻሲ ዝኾነ ሰብ ክገብሮ እውን ዘይወሓጠልካ ነገር። ስለዚ ኸኣ ኣብ ልዕሌኻ ዝነበረኒ ክብርን ልዑል ግምትን ነክዩ። ነክዩ ጥራሕ ዘይኮነስ ኣዝዩ ጎዲሉ። ሕራይ እንታይ እዩ? መዓስ እዩ ብምንታይ ኣጋጣሚ ተራኺብና እንድዒ ሻሂ እንዳሰተና ከለና። ሽዑ። እዛ ጓለይ፣ ምናልባት መጽእ ክኸውን እዩ ስለ ዝበልክና ነዊሕ ተጸቢና። ልዕሊ ሰዓት ኮይኑ። ምምጽኡን ደይምምጽኡን ክንፈልጥሲ፣ ቁጽሪ ተሌፎን ተትብና እሞ ጽቡቕ ነይሩ። ይቕሬታ ኣቦ፣ ማማ ኢሉ ንዝኾነ ሰብ ኣይትሃብለይ ስለ ዝብል ክህበኩም ኣይክእልን እየ። ወድሓን ባዕልኺ እንዶ ደዊልኪ ሕተትዮ። ሓበሬታ ዘይምህላው እኳ እዩ ጸገም ኮይኑ ዘሎ። ዘይመጽእ ተኾይኑስ ኣብ ጠጠው ኢልና ክንውዕል እንታይ ገበርና? ደሓር ከኣ ቆጺርና ከኣ እኮ ነይሩ እዩ። ጽንሑ ፈልጡ። ሃሎ። ሰብ ጉዳይ ይጽበዩኻ ኣለዉ። ናይ ምሸት ተመለሱ በልዮም። ቆጸራ ኣለኒ እዮም ዝብሉ ዘለዉ፣ ቆጺርካዮም ኢኻ ነርካ መስለኒ። ኖ፣ ኣብ ሓደ ቦታ ኣለኹ፣ ሕጂ ኣይመጽእን እየ። ድሕሪ ቀትሪ ጥራሕ ተመለሱ በልዮም። ሕራይ፣ ሕራይ። ይቕሬታ ኣቦ፣ ስራሕ ሒዙ ኣሎ፣ ኣይመጽእን እየ ዝብል ዘሎ መስለኒ። እዋእ። እሞ ንሕና እኮ ዘይመጽእ ምዃኑ ሓበሬታ ተንረክብ ኣብ ጠጠው ኢልና ኣይምወዓልናን። ግዜና ኣይመቃጸልናን። እንታይ ዝገበረ ሰብ እዩ እዚ ተገቲሩ ዝውዕል ዘሎ? ኣይመጽእን እዩ? ወይ ኣይመጽእን እዩ፣ ይቕሬታ። ይታ ሳሚ፣ ሰዓት ኣኺሉ ድዩ? ገና እኮ እዩ ዘሎ። ባእ፣ ብጻዕቂ ስራሕ እኮ ልብና ጠፊእና፣ በጃኻ ኢለካ። ንእሽተይ ዕረፍቲ ስኢንና፣ በጃኻ ኢለካ። እዚ ደኣ ሓላፍነትካ ምዝንጋዕ እንድዩ ተሳሚ። ሓቂ እዩ። ድሓር ከኣ ክትእረመሉ ኣለካ። በቃ፣ ካልእ ዋላ ሓንቲ ምኽንያት የብለይን። እዚ እዩ እቲ ምኽንያት። ተገልጋሊ ክኸብር ዘለዎ ክቡር እዩ። ልክዕ ከም